ساعتني محلالف كما يمسخهم نلومي قدام 17 حملة 2021 ወይ 10 حملة 2011 ኣብዚ ሰሙን ዝተፈጸሙ ቀንዲ ዝበልና እዮም ብምድጋምን ሓደስትን ጸብጻባት ከምኡውን ኣማኻሪ ፕሬዝደንት ክልል ትግራይ ኣቶ ጌታቸው ረዳ ዝተኻየደ ቃለ መጠይቕ ናይ መወዳእታ ክፋል ክቐርብ ምሳና ክጸንሑ ዝዕድመኩም ተወልደ ገብርኤል ንቐጽል ዝሓለፈ ወርሒ ኣብ ኢትዮጵያ ኣብ ዝተኻየደ ሃገራዊ ምርጫ ገዛኢ ፓርቲ ብልጽግና ን410 ካብ 436 መናብር ባይቶ ብምዕዋት መሪሕነቱ ኣደልዲሉ ቦርድ ምርጫ ኢትዮጵያ ነፃን ርትዓውን ደኣ ይበሎ እምበር ንመንግስቲ ኣሜሪካ ሓዊስካ እቲ ምርጫ ተነቒፉ እዩ ኣሶሲየትድ ፕሬስ ንዘዳለዎ ጸብጻብ አብርሃም ተስፋልኡል ተርጉምዎ ኣሎ ንንባብ ናብ ምንያ ኣፈወርቂ ሃገራዊ ምርጫ ቦርድ ኢትዮጵያ ብዘውፅኦ መግለጺ ኣስታት ሕምሲት ካብቶም ክመርጹ ትጽቢት ዝግበረሎም ዜጋታት ድምጾም ስለዘይሃቡ ገለ ካብቲ መናብር ባይቶ ገና ነጻ እዩ ዘሎም እዚ ምርጫ ነቶም ኣብ 2018 ናብ መሪሕነት ዝመጹ ቀዳማይ ሚኒስትር ኣብይ ኣሕመድ ስልጣኖም ንተወሳኺ 5 ዓመታት ተዘውሕስ እዩ እቶም ቀዳማይ ሚኒስትር ኣብ ፈለማ ብዘተኣታተዎ ሰፊሕ ለውጥታት ብብዙሓት ደኣ ይነኣዱ እምበር እቲ ገስጋስ ቀልጢፉ ኣንጻርቲ ዝጀመሮ ኣንፈስ ስለዝኸደ ግን ኣደዳ ከቢድ ነቐፌታ ገይርዎም እዩ ኣብ ወርሒ ሰነ ዝተኻየደ ምርጫ ሓንሳብ ብምኽንያት ለበዳ ቫይረስ ኮሮና ጸኒሑ ግዜ ድማ ብሰንኪ ሕጽረት ቀረባት ንኽልተ ግዜ ተመሓላልፍ እዩ እቲ ምርጫ ብሰላም ከም ዝሓለፈ ብሰፊሑ ክንገር ከሎ ተቃወምቲ ሰልፍታት ግና ንደገፍቶም ፍርራህን ምጉሱ ቃልን ከም ዘጓነፎም ይሕብሩ ኣብታ ብኹናት እትሕመስ ዘላ ክልል ትግራይ ምርጫ ኣይተኻየደን ቀዳማይ ሚኒስትር ኣብይ ነቲ ምርጫ ናይ ፈለማ ነፃን ርትዓውን ክብልዎ ከለዉ መንግስቲ ኣሜሪካ ግን ብዙሓት ሃጓፋት ዝነበሮ ዘይምዕሩይ ክብል ገሊጽዎ እዩ ነቲ ምርጫ ዘንቅፎ ሓይል መራሕቲ ተቃወምቲ ሰልፍታት ብምእሳሮምን ብሰንኪ ዝነበረ ስእነት ውሕስነት ጸጥታን እዩ መራሕቲ ተቃወምቲ ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ዶክተር ብርሃኑ ነጋ ኣብቲ ምርጫ ደኣ ይሰዓሩ እምበር ንሶም ዝወከልዎ ሰልፊ ግና 11 መናብር ተዓዊቱሎም እንተኾነ ሰልፊ ኢዜማ ነፃ ኣይነበረን ኣብ ዝበሎ 207 ነቁጣታት ምርጫ ክስታት ናብ ቦርድ ምርጫ ኣቕሪቡሎም ኣብታ ዝበዝሕ ህዝቢ ዘለዋ ክልል ኦሮሚያ ሰፊሕ ተቐባልነት ከም ዘለዎም ዝእመነሎም ሰልፍታት ተቃውሞኦም ንምርኣይ ኣብቲ ምርጫ ኣይተሳተፉን ኣብ ገሊኡ እምበኣር ገዛኢ ሰልፊ ብልጽግና በይኑ ተወዳዲሩ እዩ ተዓዊቱ ዘሎም ኣደመንበር ቦርድ ምርጫ ብርቱካን ሚደቅሳ በቐዳም ኣብ ዝሃበኦ ጋዜጣዊ መግለጺ ኢትዮጵያ ፈታኒ መሰጋገር መድረኽ እትርከበሉ እዋን ምርጫ ምክያዱ በዳህ መንባሩ ጠቒሰን እዚ ግን ህዝቢ ብድምፁ ክመሓደር ከም ዝደሊ ዘርኣየ ኣብነት እዩ ክብላ ድማ ወሲኸን ርትዓዊ ምርጫ መንባሩ ዝገለጻ ወይዘሪት ብርቱካን ካብቶም ንምርጫ ዝተመዝገቡ 37 ሚልዮን ዘጋታት ኣስታት 900 ድምፆም መሃቦም ገሊጸን ሰልፊ ብልጽግና ነቲ ብሕወሓት ዝዕብለል ዝነበረ ልፍንታዊ ሰልፊ ይወደግ ኣፍሪሱ ዝተመስረተ እዩ ሕወሓት ኣካልቲ ሰልፊ ከምዘይከውን ብወግዒ ተቃውሞ ኣብ ዝስማዓሉ ግዜ ድማ ኣብ መንጎ ክልተ ተቃረንቲ ሓይልታት ዝነበረ ጋግዓቢስ ንኹናት እውን መሪሑ ኣብይ ኣሕመድ ኣብ 2018 ዕምሪ ስልጣን ቀዳማይ ሚኒስትር ኣብ ክልተ እብረ ክሓጽር ምዃኑ ጠቒሶም ነይሮም እዮም ነቲ ሓሳብ ክትግብርዎም ምዃኖም ግና ዝተፈልጠ የለን ከም ዝሰማዕኹሞ ቦርድ ምርጫ ኢትዮጵያ ፓርቲ ብልጽግና ተዓዊቱ ኢሉሎ ብምዃኑ ፓርቲ ብልጽግና ሓድሽ መንግስቲ መስሪቱ ንዝመጽእ 5 ዓመት ኢትዮጵያ ንምምራሕ ዘኽእሎ ዓብላላይ ድምፂ ምርካቡ ኣፍሊጡሎም ኣብ መብዛሕትኦም ቤት ምክሪ ክልል እውን ፓርቲ ብልጽግና ምዕዋቱ ዝሓበረት ቦርድ ኣብ ዝተፈላለዩ ክልላት ዝርከቡ 10 ክልላት ምርጫ ደጊሙ ክካየድ ምውሳኑ ሓቢሩሎ ኣካቢት ቦርድ ምርጫ ኢትዮጵያ ብርቱካን ሚደቅሳውን እቲ ቦርድ ተኣማኒ ምርጫ ኣካይዱ ክብላ ኣርጊፀን ተዛሪበን ኣለዋ ኬኔዲ ኣባተን ዝለኣኸ ጸብጻብ ሳራፍሳይ ተቕርበያ ንፕሬዝዳንት ሳህለወርቅ ዘውዴ ሓዊሱ ተወከልቲ ፓርቲታት ፖለቲካ ተወከልቲ ማሕበራት ሲቪል ዲፕሎማሰኛታትን ካልኦት ዕድማት ኣጋይሽን ኣብ ዝተረኽብሉ ውጽኢት መረጻ ዘቕረቡ ኣብ ሃገራዊ ቦርድ መረጻ ኢትዮጵያ ምኽትል ኣካቢ እቲ ቦርድ ኣቶ ውብሸት ኣየለ ኣብተን መረጻ ዝተኻየደለን ክልላት ፓርቲታት ንቤት ምክሪ ወከልቲ ዝረኸብዎ ሕድሕድ ድምፂ ገሊጾም ፓርቲ ብልጽግና መረጻ ካብ ዝተኻየደሎም 436 ክልላት መረጻ 410 ድምፂ ረኺቡ እዚ ድማ ካብቲ ሓፈሻዊ 547 መንበራት ቤት ምክሪ እቲ ልዕሊ 2 ሲሶ ዝኸውን እዩ ኣብቲ ዕላው ዝተገብረ ውጽኢት መረጻ 13 መናብራት ተቃወምቲ ፓርቲታት ስዒሮም እዮም ካብቶም 436 ክልላት መረጻ ኣብቶም 3 ዳግመ ቆጸራ ክካየድ እዩ ተባሂሉ ንቤት ምክሪ ክልል እውን እንተኾነ ብዘይካ ውሕዳት መብዛሕትኦም ፓርቲ ብልጽግና ምዕዋቱ ቦርድ መረጻ ኣፍሊጡ ኣብ ዝተፈላለዩ ክልላት ኣብ ዝርከቡ 10 ክልላት መረጻ ዳግመ መረጻ ክካየድ ክውስን ከሎ ኣብ ካልኦት 10 ድማ ዳግመ ቆጸራ ክካየድ ምውሳኑ ገሊጹ ዋና ኣካቢት ቦርድ መረጻ ኢትዮጵያ ብርቱካን ሚደቅሳ ኣብቲ እዋን ከም ዝበልኦ ስራ ስንጀምር የነገርኳቸው ጓደኞቼ
ስራሕ ክንጅምር ከለና ንመሳርሕተይ ካብ ፓርቲታት ፖለቲካ ምስጋና ወይ እውን ልክዕኹም ሰሪሕኩም ክብሉና እምነት ክህቡና ከይተጸበና እቲ ትኽክል እንብሎ ነገር ክንሰርሕ ይግባእ ይብሎም ነይረ። ካብኡ ግን እቲ ቦርድ ዘይወገናዊ እዩ ነይሩ ተኣማኒ እዩ ነይሩ ኢሎም ክምስክሩ ክሰምዕ ከለኹ ምእማኒ ኣብኒ ብርግጽ ተኣማኒ ክኸውን ክንገብሮ ዝግባአና ኩሉ ኢና ጌርና። ካልእ መለክዕ ተኣማንነት ዘረጋግጸልና ኣብ አዲስ ኣበባ ክልላት መረጻ ብነዊሕ ሰልፊ ተማእኺለን ብሰላም ክሳለጥ ምርኣዩ ከምዚ ዝበለ ሰላማዊ መረጻ ንህዝብና ክነቕርብ ምኽኣልና እዩ እቲ ካልእ መለክዒ እየን ዝበላ ፕሬዚዳንት ሳህለወርቅ ዘውዴ ብወገነን አገሬን ወደ ተሻለ ደረጃ ያደርስልኛል በሚል ጽኑ እምነት ሃገረይ ናብ ዝሐሸ ብርኪ ኸብጽሓለ ይኽእል እዩ ኢሉ ወፂኡ ድምፁ ንዝሃበ ክቡር ህዝቢ ዘለኒ ልዑል ኣኽብሮት ይገልጽ። ብዝተፈላለዩ ምኽንያታት ንዓርሶም ካብ መረጻ ዘግለሉ ሰላማውያን ወገናትና እቶም ጸገማት ንመጻእ ንኽእለዩ ጻዕርታቶም ክቕጽሉ ሓደራ ይብል። ኣብ ዝኾነ ኸይዲ መረጻ ተዓዋቲት ኮይና ክትወፅእ ዝግባኣ ሃገርያ ኢትዮጵያ ሃገርና እውን ተዓዋቲት ብምዃና እንኳዕ ደስ በለና ክብል ይፈቱ እየን ዝበላ። ንቦርድ መረጻ ዝተፈላለዩ ሓገዛት ክገብሩ ካብ ዝጸንሑ ኣካላት ሓደ ዝኾነ ውድብ ሕቡራት ሃገራት ወኪሉ ሞሪን አቼንግ ተዛሪበን While the mandate of the UN in Ethiopia is to provide electoral assistance rather than the assessment of ሓላፍነት ውድብ ሕቡራት ሃገራት ኣብ ኢትዮጵያ ከይዲ ትመረጻ ምክትታል ዘይኮነስ ነቲ መረጻ ዘድልዩ ሓገዛት ምግባር እዩ። ወላኳ ኣብ ወርሒ ሰነ ዝተኻየደ መረጻ እንተተዛዘመ ዝካይዱ መረጻታት በምህላዎም ሓፈሻዊ ከይዲ እቲ መረጻ ኣይተወድአን። ስለዝኾነ ሻድሻይ ሃገራዊ መረጻ ብዓወት ንኽዛዘም ውድብ ሕቡራት መንግስታት ንቦርድ መረጻ ዝገብሩ ሓገዝ ክቕጽል እዩ። ውድብ ሕቡራት ሃገራት ካብ ዝሓለፈ ተሞክሩኡ ብምብጋስ ኢትዮጵያ ሰላማውን ንኹሉ ዘሳተፈትን ዴሞክራሲያዊት ሃገር ንምዃን እትገብሮ ጉዕዞ ምሕጋዙ ክቕጽል እዩ እዮም ዝበሉ። ጀርመን እውን ነቲ ቦርድ ሓገዝ ካብ ዝገበሩ ሃገራት ክትከውን ከላ ኣምባሳደር ጀርመን ኣብ ኢትዮጵያ ስቴፈን ኣወር ከምዚ ኢሎም ነይሮም ኣብ ዝኾነ እዋን ኣብ ክልል ትግራይ እውን መረጻ ከም ዝካየድ ተስፋ ይገብር። ቅድሚ ኩሉ ግን ኣብቲ ክልል ሰላም ክህሉ ይግባእ። እዚ ክኸውን ግን ከምከማይ ዘይምስምምዓት ኣብ ክንዲ ወተሃደራዊ ፍታሕ ፖለቲካዊ ፍታሕ ክናደየሎም ከሎ እዩ። ብመዳይ መንግስቲ ዝተኣወጀ ቤናዊ ምቁራጽ ተጻብኦ እውን ንንእድ ካልኦት ኣብ ዝጎንፂ ዝሳተፉ ዘለው ተጻባእቲ ኣካላት ተመሳሳሊ ውሳነ ክውስኑ ንሓትት። ኣብዚ ሰዓት ኣብቲ ክልል ንዘሎ ልዑል ሰብኣዊ ቅልውላው ንምእላይ ክንሰርሕ ይግባእ። እዚ ንምዕዋድ ድማ ኩሎም ተሳተፍቲ እቲ ጎንፂ ኣብ ውሽጢ ትግራይ ኮነ ናብ ትግራይ ዝኣትዉ ሰብኣዊ ሓገዛት ብዘይከልካሊ ክባጽሑ ዝከኣሎም ኩሉ ክገብሩ ይግባእ እዮም ዝበሉ። ንሶም ወሲኾም ኣብ መፈጻሚ እቲ መረጻ ንዝተረኣዩ ሕፅረታት ክእረሙ ከም ዝግባእን ቀጻልነት ዘለዎ ሃገራዊ ዘተ ክካየድ ከም ዘለዎን እውን ሓቢሮም እዮም። ነዚ ድማ ጀርመን ልዑል ሓገዝ ከም እትገብር ገሊጾም። ካብ ዝተፈላለዩ ፓርቲታት ፖለቲካን ተነሓንሕቲ ውልቀን ኣብቲ እዋን ተዓዲሞም ዘረባ ካብ ዘስምዑ 5 ሕፁያት ኩሎም ብዝተፈላለዩ መለክዕታት ምርጫሎም ዘበን መስቶም ዝሓለፉ ክነጻጸር ከሎ ዕውት ክበሃል ዝኽእል ምንባሩ እዮም መስኪሮም። ድምፂ ኣሜሪካ ሰምዕለኹም ክንሓልፍ ቀዳማይ ሚኒስትር ኢትዮጵያ አብይ አሕመድ ንህዝብ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ውፅኢት ኣየምፅአን ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ ኢሎም ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስትር አብይ ብዛዕባ ዝወስድዎ ስጉምቲ ግን ዝርዝር ኣይሃቡን። ብኻልእ ወገን ሰራዊት ምክልኻል ኢትዮጵያ ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጦም ኣለዉ። ካብ አዲስ ኣበባ ሪፖርተራትና ንዝለኣኹልና ጸብጻብ ተወልደ ወልደ ገብርኤል ጠሚሩ ካቅርቦ እዩ። ንባዕሉ ናይ ትግራይ መከላኸሊ ሓይሊ ኢሉ ዝጽውዕ ህወሓት ዝመርሖ ሓይሊ ንዓላማጣን ኮረምን ምቁፅጻሩ ድሕሪ ምግላጹ ቀዳማይ ሚኒስትር ኢትዮጵያ አብይ አሕመድ ንመጀመርያ ግዜ ብጽሑፍ ኣብ ዘውፅኦ መግለጺ ነቲ ጁንታ ኢሉ ዝጸውዖ ህወሓትን ንዓለም ለኸ ማሕበረሰብን ነቒፉሎም። ኣብቲ ማሕበራዊ ገጹ ዘስፈሮ ጽሑፍ ቀዳማይ ሚኒስትር ኢትዮጵያ አብይ አሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ኢሉሎም። ነቲ ግጭት ናብ ዝሓመቐ ኩነታት ንዘይምውሳድ ንእዋን ሕርሻ ዕድል ንምሃብ ከምኡውን ቀረባት ረድኤት ብዘይ ምስምስ ንኽሳለጥ ክንብል ኣብ ሰብኣውነት ዝተመስረተ በይናዊ ተኽሲ ደው ምባል ጌርና ዝበለ ዶክተር አብይ አሕመድ ንሰላም ዝተወሰነ ዋጋ ከም ዝኸፈልና ንፈልጥ እኳ እንተኾና እዚ ግን ናይ መጨረሽታ ሰላማዊ ዕድል ኢሉ ኢሎም።
ኣስዒቡ ጁንታ መንገዲ ሰላም ክወሓጠሉ ኣይከኣለን በዚ ሕጂ ዘለዎ ደረጃ ዓቕሚ ከይተረፈ ብዘይ ግጭት ውዒሉ ክሓድር ኣይክእልን እዩ ኢሉ ቀዳማይ ሚኒስትር ኣብይ ኣተሓሒዙ ንሕፃናትን መንእስያትን ብኣደንዛዚ ሓሽሽ እናዕበደ ናብ ኩናት ይኣጉዶም ኣሎ ሰራዊት ምክልኻል ድማ ነዞም ሕፃናት ወተሃደራት ናይ ምድሓን ሞራላዊ ግዴታ ወዲቑዎ ኣሎ ኢሉ ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ምኽንያት ውፅኢት ኣየምፅአን ዝበለ ቀዳማይ ሚኒስትር ኣብይ ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ ነዚ ድማ ንምሉእ ህዝብና ኣተሓባቢርና ክንዓጽፎ ኢና ብሓደ ወገን ሰብኣዊ ረድኤት ክቀላጠፍ እናሰራሕና በቲ ሓደ ወገን ድማ ናይ ወፃእን ውሽጥን ጸላእትና ተናቢቦም ዝኸፈቱልና መጥቃዕቲ መኪትና ክንዓጽፎ ኢና ይብል ኣብቲ መግለጺኡ ኣተሓሒዙ እቲ ጁንታ ኣብ በዓቲ ኣትዩ ህዝቢ ብጥምየት ክውዳእ እዩ እናበለ የማርር ነይሩ ንህዝቢ ተባሂሉ ተኽሲ ደው ምሳበልና ድማ ነቲ ናይ ጥምየት ኣጀንዳ ገዲፉ ናይ ኩናት ነጋሪት ይወቅዕ ጀሚሩ ኢሉ ዓለም ለኸ ማሕበረሰብ ብዛዕባ ረድኤትን ጥምየትን ክዛረብ ምጽንሑ ረሲዑ እቲ ጁንታ ንሕፃናት ከሰልፍ ከሎ ከይተረፈ ስቕታ መሪጽሎ ይብል መግለጺ ቀዳማይ ሚኒስትር ኣብይ ኣሕመድ መተሓላለፊ መስመራት ረድኤት ናይ ግጭት ቦታታት እናገበሮን ከሎ ትካላት ረድኤት ሕጂ እውን ንመንግስቲ ምውቃስ ደስ ይብሎም ዝበለ ዶክተር ኣብይ ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ኢሉሎም ኣስዒብ ኣቢሉ ህዝብና ካብ ናይ ሓሶት ሓበሬታን ካብ ናይ ጸላኢ ፕሮፓጋንዳን ንባዕሉ ክርሕቕ ሕጂ እውን ክነተሓሳስብ ንደሊ ጁንታን መሻርክቶምን ዘለዎም ዓቕሚ ሓሶት ምፍብራኽ ጥራይ እዩ ናይ ውሽጥን ወፃእን ሓይልታት ንፕሮፓጋንዳኦም ኣዋሂዶም ንህዝብና ንምክፍፋል ይሰርሑ ኣለዉ ኢሉ ዶክተር ኣብይ ነዚ ድማ ህዝብና ከም ናይ ቅድሚ ሎሚ ከም ሓደ ሰራዊት ኮይኑ ንህልውና ሃገሩ ደው ምብባል ንሰራዊት ምክልኻል ብኩሉ ነገር ብምድጋፍ ናይ ወፃኢ ተጽዕኖን ናይ ውሽጢ ትኽቶኻን ክምክትን ክዓጽፍን መጸዋዕታ ነቐርብ ይብል ቀዳማይ ሚኒስትር ኢትዮጵያ ኣብይ ኣሕመድ መንግስቲ ኣድላይ ዘበለ ነገር ኩሉ ክንገብር ኢና ካብ ምባል ንላዕሊ ብዛዕባ ዝውስተ ስጉምቲ ግን ዝበሎ ነገር የለን እንተኾነ ሰራዊት ምክልኻል ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጡሎም ኮሎኔል ጌትነት ኣተሓሒዙ መዓስን እንታይን ክንገብር ከም ዘለና ኣጸቢቕና ንፈልጥ ኢና ሰራዊት ምክልኻል ትእዛዝ ኣብ ዝበጽሖ ግዜ ኣድላይ ዘበለ ስጉምቲ ክወስድ ኣብ ዝኽእለሉ ቁመና ከም ዝርከብ ኣፍሊጡም ዋና ኣተሓባባሪ ዓቕሚ ሰብ ሰራዊት ምክልኻል ሌተና ባጫ ደበሌ ሎሚ ምሸት ድማ ኣብ ዝሃቦ መግለጺ ሕወሓት ኣብ ኮረምን ኣላማጣን ዝርከቡ ውስናት ኣባላት ሰራዊት ንምድምሳስ ፈተነ ገይሩ እዩ ሕጂ ግን እቲ ሰራዊት ሙሉእ ሓይሉ ብምጥቃም መጥቃዕቲ ምፍናው ኣብ ምድላው ከም ዝርከብ ብኸምዚ ዝስዕብ ኣፍሊጡሎም ህዝባችን ወገኖቻችን መረዳት ያለባቸው ወታደራዊ ስራ በወታደሮች ብቻ የሚከናወን እንጂ በአክቲቪስቶች የሚከናወን ስራ አይደለም ህዝብናን ወገናን ክርድእዎ ዘለዎም ወታደራዊ ስራሕ ብወታደራዊ ስራሕ እምበር ብኣክቲቪስትታት ዝፍጸም ስራሕ ኣይኮነን ስለዚ ኣበይን መዓስን ከጥቅዕ ኣለኒ ዝብል ነገር ንሕና ብውሳነ ወሲና ንሰርሓሉ ዘለና ነገር እዩ እቲ ውግእ እዩ እቲ ውግእ ድማ ወያነ ንህልውና ሃገር ንምፍራስ ድልየቱ ዘይሳኻዕ ምዃኑ ምርኣይ ጥራይ ዘይኮነ ምርግጋጽ እውን ኣድላይ ስለ ዝኾነ ንምፍጻሙ ብዝግባእ ንሰርሓሉ ዘለና ጉዳይ እዩ መዓስ ስጉምቲ ምውሳድ ከም እንጅምር ግን ኣይንገልጽን ኢና ኢሉ ጀነራል ባጫ እየተዋጋን ያለነው ለኢትዮጵያ ድንበር ነው የእኛ ድንበር መረብ ነው ማንም ንዋጋእ ዘለና ንዶብ መሬት ኢትዮጵያ ኢና ዶብና ድማ መረብ እዩ ዝኾነ ቀይዲ በተኽ ወይ ናይ ሰፈር ዕዋላ ተላዒሉ ንኢትዮጵያ ክበታትን ዘለዎ ድልየት ዘይከኣል ምዃኑ ክንሪኦ ኢና ከም ሰራዊት ምክልኻል እውን ኣበይ ክንሰፍር ከም ዘለና ወሰንቱ ባዕልና ኢና ኢሉ ጀነራል ባጫ ብኻል ወገን ክልላዊ መንግስቲ ኣምሓራ ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ምስገጋሩ ዳይሬክተር ኮሚኒኬሽን እቲ ክልል ግዛቸው ሙሉነ ኣፍሊጡሎም ከም ጸብጻብ ኬኔዲ ኣባተ ትሰምዕዎ ዘለኹም ድምፂ ኣሜሪካ እዩ ካብ ዋሽንግተን መወዳእታ ክፋል ቃለ መጠይቕ ምስ ኣቶ ጌታቸው ረዳ ናብ ሰራፍ ሳህየ ከምቲ ብውድብ ሕቡራት ሃገራት ኮነ ካልኦት ትካላት ክግለጽ ጸንሐ ሰብኣዊ ሓገዝ ዘድልዮ ህዝቢ ቅልጡፍ ሰብኣዊ ሓገዝ ኣብ ጫፍ ዓጸቦ ዝርከብ ከባቢ ልዕሊ 400,000 በፂሕሎ መንግስቲ ኢትዮጵያ ድማ ሰብኣዊ ሓገዝ ብዘይገለ ክልከላ ንኽባጻሕ ኢለ ኣንሳሒበ ወይ ድማ ካብ ትግራይ ወፂኤ ክብል ዝሃቦ መልሲ ነይሩ ኩነታት ረድኤት ድማ ኣብዚ ሕዚ እዋን ብፍላይ ገለገለ ትካላት ውድብ ሕቡራት ሃገራት
ክሓልፉ ይኽልከሉ ከም ዘለዉ አንቶኒዮ ጉተሬስ ወሲኹ ኣብዚ ጉዳይ እዚ ክዛረቡ ንሰምዕ ኣለና ኣብ ከመይ ኩነታት ይርከብ ዝኣተወ ሓገዛት ረድኤት ኣሎ ዶ እዞም ሰባት እዮም ህዝቢ ትግራይ ከጥምዩ ህዝቢ ትግራይ ከም ዘርኢ ክጠፍእ ዝቃኑ ሁሉ ዝገበሩ ሰባት እዮም ሓልሳይ ከይሓርስ ናውቲ ዝሰበሩ ሰባት እዮም ካሊእ ሲድረስ መጨረሻ ኣብ ባንኪ ዝርከብ ገንዘብ እውን ከይተረፈ ዘሪፎም ንአዲስ አበባ ካል ሙስፈተን ሰባት እዮም እዞም ሰባት እዮም ህዝቢ ትግራይ ክጠሚ ብስሩዕ ዝተንቀሳቀሱ ዝከኣሎም ሁሉ ዝገበሩ ሓይልታት እዮም ስለዚ ሓገዝ ክበፅሖ ድልየት የብሎም ምንቱ ዘልክዮ አንቶኒዮ ጉተሬስ ዓብይ ሪፎርም ክገብር ዝኽእል እሞ ብዝኾነ አጋጣሚ ወንጃዕ ዝበሎ ሰብ ገይሩ ዝወስድ ይመስለኒ መስኡ ተናዚኡ ዝተባህለለ የሎ ገለ ይብል ሕዚ ኣቶ ሳዕዱ ደንብ ፀቢዮ ይፈልጥ እዮም ካሊእ ኣትወሉ ድሓር ዓብይ ሌውተናንት ደው ኢሉ ኮንቮይ ዕገት ይብል ኮንቮይ ዝተሓገተ መራሕቲ ንትግራይ ክመፁ ናይ ዩኤን ዓበይቲ ሓለፍቲ ምንም ትርጉም ዘይብሉ ኣብ ዓዲ ዓፋር ልዕሊ 7 ሰዓት እዮም ደው ኢሎም ኮንቮይ ስለዚ ህዝቢ ትግራይ ሓገዝ ክበፅሖ ድልየት የብሎምን ህዝቢ ትግራይ ሓገዝ ክበፅሖ ኣለዎ ኢሎም ዘንቀሳቀሱ ዓለም ለኸ ወገናት ኣለዉ ኢንፋክት ዓብይ ተገዲሉ እውን እንተኾነ ነዚ ኣፈቅድ ፅዕንቶ ምግባር ብዙሕ ዝተዋፅኦ ይገብሩ ኣለዉ ዝናቶም ሓይሉ እውን ግን ክሕግዞም እዩ ዝብል እምነት ኣለና ካብ ወፃኢ ዓብይ ህዝቢ ከፅነት ህዝቢ ከም ህዝቢ ከጥፍእ ዝከኣሎ ዝገበረስ ሕዚ ብዝተፈለየ መንገዲ ህዝቢ ትግራይ ሓገዝ ክረክብ ድልየት ኣለዎ ኢልካ ምውሳድ ዝስኢሉ ረግዚ ይኸውን ዝተፈላለዩ ሓገዝ ወሃብቲ ትካላት ኣብ ከተማ መቐለ ተኣኪበን ናብ ካልኦት ከባብታት ክሓልፋ ከም ዘይከኣላ ምችው ኩነታት ከም ዘየሎ ይዛረባ ነይረን ዝረኸብኩሞ ኣለዉ ደቶም ኣብ ከተማ መቐለ ኣትዮም ዝፀንሑ ምናልባት ሓገዛት ሰኣን ምትሕብባር حنا مساعدنا زنا نمرق على صحنا يعني قلت وصوص تزرعنا له فاكت مجمع مغالاتنا بعليه تفاضفون سفح ميت بدورنا له كل تجاي نسأل صناعي كواري أنك صار سرحان كسرحان كم زهور بتقولون يبيولون نايش تلاقي شكر لهم نايش قالوا شكر لهم قد أنك صار شكر كم زيولهم ولا رينا يومنا هذه بوجدنا هنجورنا غزية نتعاون نكسر حواري وشكلي حسب كم زيولهم فلتنا كلهم ساهم زلهم هذه بنفرتون بالسودانون كلهم بتاع بجوتون حاجة كاتلون زون تنكرر مرقد لهم ناي أبين ناي محل شفاتهم بصراحة فيه اللي يصورونه توانا هنا تسوي مثلا دارين وين يصورون مكاين كم من زعنا يفلتهم في المكان على نزول النور مكاين إنسان تروي بحلنا هنا في لأنه هم كان حاجة تهز ذلك الوضع وناي سايك صراحة ولا بحيل كمبر قوة ذي فعلوا حاجة كذا كمو بتوي تقول اللغة ذات مستعري ንቀዳማይ ሚኒስትር ኣብይ ሓዊሱ ላዕለወ ሰበስልጣናት ኢትዮጵያ ካብ ሕዚ ኣብ ትግራይ ንዝፍጸሙ ኩነታት ሕወሓት ሓታታ እዩ ምባሎም ዝዝከር እዩ ራያ ራዩማ ዴሞክራሲያዊ ምንቅስቃስ ትግራይ ዝበሃል ፓርቲ ፖለቲከኛታት ሰዓብተይ ኣብ ትግራይ ይእሰሩ ይቅተሉ ኣለዉ ይዛጊድ 50 ዝበፅሑ ሰባት ተቕቲሎም ኣለዉ ኢሉ መግለፂ ውጪ ነይሩ ምስ መንግስቲ ሰሪሕኩም ወይ ከዓ ምስ መንግስቲ ተሓባቢርኩም ብዝብል ሕወሓት ይቀትሎም ኣሎ ኢሎም ብዛዕባ እዚ ትብልዎ ነገር ደሎ نقولوا حاجة نقدر طرحي أمزعل هذا التقلاي زبادحة غسالهم زبادح عابين مشارقتون زوروا قبل عابين مشارقتون حتى تيم هذا التقلاي بعصا على لا أنا حدا كودو نقار حزون شرح تعطل وصلوا له في ذلك الخصي هنا في شرحات حدا عالي تغير وصل هذه تنظر كم مدوات ناي أبي حشاخر ودبات يوم خون زغلو زغل حنتنا قدر يورنا يطرح حنو مزرع أو تقراي طولات أرنا يخواري مزحة تقراي مالدي هذه نرجع مولو نصح زوجون خطلو هذه فمن زغل من قدي نزل هذا بساوس تزي خوينا بحاله ومخالف من قدي بس أبي تصرح لهم بدل حارسون كسر يقولون يصيروا بسمعة 19 ساعة تلمون هذا ناي مغلا نقولكي بسرعة every بيت مع سرطوني وقاله تتحيلون زنور ساعات كله قاعنا بيرنا سوزوا قتلوا اليوم أبو يزقون بس ولما مثلا الناس يوم مفتاح قطرهم قل نزل مع القطرين ولهم كأول أي أبي تسرح لها جدهم محتاج مع هذا الوصول نيلها بذلك بجيجاون نقول نستعصر سب كفتح له إن أنا متجوار فاتحنا لنا كاوس أي أنا تقتل له غير زمان تبقى الخسي ومن بلح شريف لك وسد له يمسلم
እዚ እዋን ክረምቲ እዩ ስራሕቲ ሕርሻ ዝካየደሉ እዋን እዩ ሓረስታይ ዝሰርሓሉ ዘርኣሉ እዋን እዩ እሞ ዝዳናው ግን ተኾይኑ ማለት ሓረስታይ ክረኽቦ ዝግባእ ነገር ዘይረክብ ተኾይኑ እሞ ድማ ምስኡ ከዓ ኣክቲቭ ዝበሃል ኩናት እንተሃልዩ ሓደ ዓመት ነዛ እዋን ዚኣት ሓሊፉ ዋሲ ካልእ ዝመጽእ ዓመት ከዓ ምጽባይ ማለት እዩ እሞ መዚ ተታሒዙ መስተ ሓረስታይ ብኸመይ ትሰርሑ ኣለኹም ዝዓነዋ ቤት ትምህርትታት ኣለዋ ተምሃሮ ሓደ ዓመት ሓሊፍዎም ትምህርቲ ፍላይ ኣብ ትግራይ ዝመጽእ ዓመት ንኸይሓልፎም መንግስቲ ታይ ይሰርሕ ኣሎ ታይ ዝግበሩ መምዕራራት ትገብሩ ኣለኹም መስቲ ዘሎ ዝወረደ ዕንወት ብጣዕሚ ሰፊሕ ኣብያተ ትምህርቲ ደለብለት ለታርጌት ዝኾነ ናይ ትምህርቲ ትካላት ኣብይ ኣሕመድ ናይ ባዕሉ ማህይምነት ከይኣፍሎ ብፍላይ ህዝቢ ትግራይ ሓደ ግዜ ብኮቪድ ሓደ ግዜ ብካሊእ መንገዲ ዝብል ህፃናት ትግራይ ትምህርቲ ቤት ካብ ዝኣትዉ 2 ዓመት ገይሮም ኣሎ ማዳበርያ መርዙ ዘርኢ ገለ ዝበሃል ኣብ ምዕራብ ብዙሕ ሽግራት ኣሎ እዚ ኩሉ ብናይ ባዕልና ዓቕሚ ንፈትሖ ይንኽእል ኢና ብዝሕዚ ሰዓት ዝግበር ኣብያተ ትምህርቲ ቀልጢፈና ስራሕ ክምለሳ ንምጓር ዝኽእል ስራሕቲ ጀሚርና ኣለና ዝዓነዋ ትካላት ክህነፃ ንምጓር ዝኽእል ምስ ህዝብና ንሰርሕ ኢና ዝከኣለና ህዝብታት ምትዕራያት ምግባር ክነተፍ ኢና እቲ ዝበፅሐ ዕግመት ዝበፅሐ ጥፋት ግን ብጣዕሚ ዝፍካሕክዕ ብጣዕሚ ዘሰክፍ ብጣዕሚ ብዙሕ ምዃኑ ማእልያ ዝብሉ ጥፍኣት ዝበፅሕ ምዃኑ ግምተት ኢና ኩሉ ዓይነት ሓገዝ ሕዚ ኣብ ተጋሩ ኣብ ዲያስፖራ ብዙሕ መስተንክር ሰሪሖም እዮም ጅግንነት ሰሪሖም እዮም ፈፂሞም እዮም ሰባትና ምቅላዕ እቲ ሬዚስታንስ ስብሰባ ምግባር ዝከኣሎም ገይሮም እዮም ልዕሊ ኩሉ ዋና ትኩረቶም ሕዚ እውን እንተኾነ ዝዓነወ ቤት ትምህርቲ ዝዓነወ ናይ ጥዕና ትካላት ሓረስቶትና ዘድልዮም ዝኾነ ይኹኑ ምታወታት ምትእኻብ ትኩረት ገይሮም ነጥፈሎም ዝብል መልእኽቲ ጥራሕ ክሕልፍ እቲ ዕንወት ብሰፊሕ እዩ እዚ ዕንወት እዚ ኣብ ዝሓፀረ ግዜ መልሶ ኢና ዝብል ኣትሊስት እንደ ሾርት ተርም ብዙሕ ሓንቀስቀስ ከም ገጥመና ግልፂ ሓገዝ ክንደሊ ኢና ግን ህዝቢ ትግራይ ሓርነቱ ብቅልፅሙ ከም ዘረጋገፀ ኩሉ ዜንወድ እዚአን እውን ኣብ ዝሓፀረ ግዜ ኩሉ ዓቕምታት ዝዋዲዱ ክሰግረኒ ዝብል እምነት ኣለኒ የቐኒለይ ሰማዕትና ቀፂሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዩናይትድ ስቴትስ ሰሜን ኮርያ ኣብ ልዕሊ ህዝባ እተብጽሖ ዝተፈላለየ ጥሕሰት ሰብኣዊ መሰላትን ገደባት ናጽነት እምነት ወይ እውን ናጽነት ዝመረጽዎ ሃይማኖት ምስዓብ ምኽልካል ሓዊሱ በብእዋኑ እተብጽሖም ምንግልትዓት ደቂ ሰባት ልዑል ሻቕሎት ፈጢሩላ ይርከብ ክብሉ ላዕለዋይ በዓል ስልጣን ጉዳያት ወጻኢ ዳንኤል ኔይደል ተዛሪቦም ክብል እቲ ርእሲ አንቀጽ ሓተቱ ይጅምር ከም ጸብጻብ ዓለም ለኸ ናጽነት ሃይማኖት መንግስቲ ሰሜን ኮርያ ኣብ ዝኾነ ዓይነት ሃይማኖታዊ ምንቅስቓስ ንዝሳተፉ ውልቀ ሰባት ምቕታል ምስቓይ ምእሳርን ኣካላዊ ማህሰይትን መብጽሑን ቀጺሉሉ ይርከብ ይብል ናይታ ሃገር ደረት ተበጻሕነት ብቐሊሉ እዋናዊ ሓበሬታታት ዘይምርካብን ኣብ ልዕሊ ውልቀ ሰባት ዝፍጸሙ በደላት ዝምልከት ዝርዝር ሓበሬታ ንምርካብ ኣጸጋሚ ኮይኑ ቀጺሉ ይርከብ ከምኡውን ኣብ ውሽጢ እታ ሃገር ዝርከቡ በዝሒ ሃይማኖታትን ኣባላቶምን ንምግማቱ ኣጸጋሚ ገይርዎ ይርከብ ኦፕን ዶርስ ዩኤስኤስ ዝተባህለ ዘይመንግስታዊ ትካል በብዓመቱ ካብ 50 ስጋብ 70,000 ዝበጽሑ ኮርያውያን ክርስቲያን ብምዃኖም ጥራሕ ናብ ቤት ማእሰርቲ ይዳጎኑ ክብል ግምቱ የቕምጥ ኣብ 2020 ወርሒ ጉንበት ክርስቲያናዊ ሕብረት ዝተባህለ ትካል ዓለም ለኸ ከባቢ 200,000 ዝኾኑ ውልቀ ሰባት ኣብ ቤት ማእሰርቲ ከም ዝርከቡን መብዛሕትኦም ድማ ምኽንያት መእሰሪኦም ክርስቲያን ብምዃኖም እዩ ይብል ደቡብ ኮርያ ዝመቐመጥዩ ዘይመንግስታዊ ማእኸል ሓበሬታ ሰብኣዊ መሰላት ብኣቆጻጽሪ ኣውሮጳ ካብ 2007 ስጋብ ታሕሳስ 2019 ካብ ሰሜን ኮርያ ሃዲሞም ደቡብ ኮርያ ዝኣተውን ካልኦትን ብምጥቃስ ንናጽነት ሃይማኖት ዝምልከቱ ጥሕሰት ሰብኣዊ መሰላት ዝምኽንያቶም 1414 ምርካቡ ሓቢሩ እዩ ከምኡውን 126 ቀትለትን 94 ድማ ኣበይ ከም ዝኣተው ዘይፍለጡን ሓዊሱ ከም ኣቆጻጽሪ ኣውሮጳ ኣብ ጥቅምቲ 2020 ማእከሉ ኣብ እንግሊዝ ዝገበረ ምልዕዓል መጻኢ ኮርያ ወይ ድማ KFI ዝተባህለ ዘይመንግስታዊ ትካል ካብ 1990 ስጋብ 2019 ኣምሊጦም ብህይወት ዝተረፉን ግዳያት መሰል ጥሕሰት ሃይማኖታዊ ናጽነት ስደተኛታት ዝገበሩ 117 ቃለ መሕተት ዝመበገሲኡ ሓበሬታ ኣውፅኡ
እቶም መርመርቲ 273 ውልቀ ሰባት ኣብ ዝተፈላለዩ ሃይማኖታዊ ኣገልግሎታት ተሳቲፍኩም ወይ እውን ርክባት ኣለኩም ተባሂሎም ዝተቐጽዑ ይርከብዎም ይብሉ። KFI ከም ዝበሎ ንማእሰርቲ ዘየቋርጽ መርመራን ክትትልን ኣብ ልዕሊ ስድሮኦም መቕጻዕትታት ምውራድ ወይ እውን ኣካሎም ምጉዳል፣ ጾታዊ ጥቃዓት ምፍጻም፣ ብኣስገዳድ ጽንሲ ክቋረጽ ምግባርን ኣብ ኣደባባያት መስቃልን ዝኣምሰሉ መቕጻዕትታት ዝተፈርዶም ምንባሮምን ሓቢሩ። ኣብ 2020 ኦፕን ዶርስ USA ንተኸታተልቲ 19 ዓመታት ሰሜን ኮርያ ዜጋታታ ክርስቲያን ብምዃኖም ጥራሕ ንስደት ዝሳጥሑላ ቀዳሚት ሃገር ገይሩ ኣብ ዓመታዊ ትዕዝብቲ ዓለም ዝሕብር ዝርዝር ሓበሬትኡ ኣስፊርዋ እዩ። ዘይመንግስታዊ ትካላትን ካብቲ ሃገር ዝመጹ ስደተኛታትን ከም ዝብልዎ መንግስቲ ኣብ ምንቅስቃሳት ሃይማኖት ዝተሳተፉ ኣባላት ስድራ ይኣስር ወይ እውን ኣብ ስድሮኦም ሓደጋ የብጽሕ ክብሉ ይዛረቡ። ከም ሓበሬታ ኦፕን ዶርስ USA ክርስቲያን እሱራት ሰሜን ኮርያ ብገበን ክቕጽዑ ከለው ከም ገበነኛታት ፖለቲካ ናብ ናይ ጉልበት ስራሕ የእትውዎም ወይ እውን ይቐትልዎም ይብል። ብምዃኑ ዩናይትድ ስቴትስ ጉዳይ ሰብኣዊ መሰል ማእከል ደጋዊ ፖሊሲ ኣጌራ ንምጥቃም ድሌት ከም ዘለዋ ላዕለዋይ በዓል ስልጣን ጉዳያት ወጻኢ ዩናይትድ ስቴትስ ዳንኤል ናዳል ተዛሪቦም። ከምኡውን ፈጸምቲ ጥሕሰት መሰል ናጽነት ሃይማኖት ናብ ሕጊ ክቐርቡ ዝሓወሰ ስራሕ ከም እትሰርሕ ሓቢሮም ክብል እዩ እቲ ርእሲ አንቀጽ ሓተቱ ዝዛዘመ። ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ። ክቡራት ሰማዕቲ ድምፂ ኣሜሪካ ናይ ሎሚ ቀዳም ፈነወና በዚ ንዛዝም ኣለና። ጽባሕ ሰንበት የራኸበና በዛ ሃብታት ዘርእዝጊ ዝጻወታ ናይ ቢልየን ደርፊ ክፋንወኩም ሰናይ እዋን። ميردتا كوانو جانورو تاغمغنا مدد نكيرو Bye.
يمينه ومن فردا مرادينو جردي يركا تغتيزنا شيرو لبكا نسوانتو بعتني محلالف كما يمسخهم نلومي قدام 17 حملة 2021 ወይ 10 حملة 2011 ኣብዚ ሰሙን ዝተፈጸሙ ቀንዲ ዝበልና እዮም ብምድጋምን ሓደስትን ጸብጻባት ከምኡውን ኣማኻሪ ፕሬዚደንት ክልል ትግራይ ኣቶ ጌታቸው ረዳ ዝተኻየደ ቃለ መጠይቕ ናይ መወዳእታ ክፋል ክቐርብ ምሳና ክጸንሑ ዝዕድመኩም ተወልደ ወልደ ገብርኤል ንቐጽል